ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ተዛረብ ትግርኛ እዩ። ሎሚ ሌላን ዕርክነታትን ወይ ከዓ introductions and friendship ዝብል ሒዘ ቀሪበ ኣለኹ። ኣብ ዝቐረባ ግዜ ዘቕርቦ ዘለኹ ቪድዮታት መብዛሕትኡ ብጠለብ ናይ ተኸታተልቲ ዝቐርብ ዘሎ እዩ። ነዛ ቪድዮ እዚኣ ንኣብነት ኣብቲ ዘለናዮ ሃገር ምስ ደቂ እቲ ዓዲ ወይ ምስ ደቂ ካልእ ዜጋ ንመጀመርያ ግዜ ክንላለ ከለና፣ ኣብ ገለ ኣጋጣሚታት ክንራኸብ ከለና፣ ዕላል ምጅማርን ምስ ሰብ ምልላይን ዕርክነት ምምስራትን ይጽግመና ኣሎ። ስለዚ ነዚ ዝምልከት ሓንቲ ቪድዮ ግበር ዝብል እዩ ነይሩ። On this base፣ በዚ መሰረት፣ introductions and friendship፣ ሌላን ዕርክነትን ትብል ቪድዮ ሒዘ ቀሪበ ኣለኹ። መጀመርያ ግን ሳብስክራይብ ግበሩ፣ ሼር ምግባር ኣይትረስዑ። ሼር ክንገብር ከለና ንኻልኦት ሰባት እዚ ቋንቋ ምምሃር ዘድልዮም ግን ብገለ ኣጋጣሚ ነዚ ቻነል ዘይረኸብዎ ሰባት ከም ዝረኽብዎ ምግባር እዩ። ስለዚ ሰባት ምሕጋዝ ስለ ዝኾነ ሼር ምግባር ኣይንሕመቕ። ናብ ትምህርትና። መጀመርያ ኣገደስቲ ሓረጋት ክንርኢ ኢና፣ important phrases። ድሒሩ ሓደ ክልተ ዳያሎግ ክንርኢ ኢና። እቲ ዝበዝሕ ዳያሎግ ግን ኣብ ካልእ ቪድዮ ክንርኢ ኢና። ምክንያቱ ኣብ ቤት መግቢ፣ ኣብ ናይት ክለብ፣ ኣብ ታክሲ ወይ ታክሲ ትጽበየሉ ቦታታት ኣዝዩ ዝተፈላለየ ዓይነት ፕራክቲስ ዝኸውን ቪድዮ ስለ ዘድልየና፣ እሱ ኣብ ሓንቲ ፍልይቲ ቪድዮ ክንርኢ ኢና ማለት እዩ። ንሕጂ ግን እቶም ኣገደስቲ ሓረጋት። Hello፣ hello፣ ሰላም። It's cold today. It is cold today. ሎሚ ቁሪ ኣሎ ወይ ሎሚ ዛሕሊ ኣሎ። The weather is great today. The weather is great today. ኩነታት ኣየር ሎሚ ኣዝዩ ጽቡቕ ኣሎ። I think it's going to rain. I think it's going to rain. I think it's going to rain. ማይ ክወቅዕ ይመስለኒ። It's going to rain. It's going ክንብል ከለና ብዙሕ ግዜ ing ስለ ዘለዎ ንኮንቲኒየስ ቴንስ ናይ ህልው ይመስሎ እዩ ሰብ። ግን it's going to rain ኩሉ ሻዕ ፊውቸር እዩ ዘመልክት። ንኣብነት my brother is going to come. My brother is going to play football. ኩሉ ሻዕ ንመጻኢ ዝምልከት፣ tomorrow, next week ክኸውን ይኽእል እዩ። Is this seat reserved? Is this seat reserved? ሕጂ ሪዘርቭ ቃል ብቓሉ ምሕዛእ ማለት እዩ። ኣብ ኢንግሊሽ ኣብ ሓደ ሬስቶራንት ወይ ኣብ ሓደ ባር ኣቲና ኣብ ሓደ ጣውላ፣ ሰባት ዘለዎ ጣውላ እንተ ትርፊ ሴድያ ኣለያ፣ ቅድሚ ኮፍ ምባልና ፍቓድ ንሓትት ኣለና። ሰብ ኣለያ የብላን ክንፈልጥ። ሕጂ ብኢንግሊሽ is this seat reserved ንብል። ትግርኛ ግን ቃል ብቓል ተርጒምናዮ እዛ ሴድያ እዚኣ ተሓዚኣ ድያ ኣይንብል ኢና። ሕጂ ነቲ ቃላት ኣክንዲ ምትርጓም ነቲ መንፈስ ኣብ ቋንቋ እንግሊዝ ዝዝረቦ ሃገር is this seat reserved ዝበሃል ተኮይኑ ኣብ ሓደ ሬስቶራንት ኣቲኻ ሓንቲ ሴድያ ነፃ ምዃናን ዘይምዃናን ምፍላጥ፣ ኣብ ትግርኛ ዝዝረቦ ሃገር ኣብ ኤርትራ እንታይ ይበሃል ኢና ንሓስብ። ስለዚ ከምቲ ኣብ ኤርትራ ዝበሃል ጌርና ንትርጉም፣ ኣክንዲ ነቲ ቃላት ንትርጉም ነቲ ሓሳብ ንትርጉም ማለት እዩ። ስለዚ is this seat reserved ብትግርኛ ክንብላ ከለና እዛ ኮፍ መበሊ ሰብ ኣለዋ ድዩ? እዛ ኮፍ መበሊ ሰብ ኣለዋ ድዩ? ወይ ትሕዝቲ ድያ እውን ንብል ኢና። Are you from around here? Are you from around here? ኣብ ሓደ ሃገር ሃሊና ወዲ እዚ ዓዲ ዲኻ ንምባል ንጥቀመሉ። Are you from around here? ወይ እውን ኣብ ውሽጢ ሓደ ሃገር ኮይና ወዲ እዚ ከባቢ ዲኻ ንምባል። ኦኬ? ስለዚ ነቲ ንሓቶ፣ ነቲ ቀጺልና ነካይዶ ዕላል ሓጋዚ ስለ ዝኾነ are you from around here ሓደ ኮሞን ሓረግ እዩ። ካብዚ ከባቢ ዲኻ ንምባል። Do you think I can get a taxi to Bonga? Do you think I can get a taxi to Bonga? ናብ ቦንጋ ትኸይድ ታክሲ ዝረክብ ዶ መስለካ? ቦንጋ ሓደ ከባቢ ናይ ካምፓላ እዩ። ወይ ከዓ do you think I can get a taxi to ኢልና ዝኾነ ዓይነት ሽምን ጎደና ወይ ቦታ ክንጠቅስ ንኽእል። ካልእ where are you from? Where are you from? ካበይ ኢኻ? እዚኣ ኣብ ዝተፈላለየ ቪድዮ ብዝተፈላለየ መገዲ ጠቒስና ኣለና። Where do you come from ኢልና እውን ክንሓትት ንኽእል። Where do you come from? ክልቲኡ ሃገርካ ወይ ከዓ ዜግነትካ ዝሓትት እዩ። Where are you from? ካበይ ኢኻ? Where do you come from? ካበይ መጺኻ? ኩሉ ግዜ ናሽናሊቲ ንነግር ኣብዚ ሕቶ እዚ። Are you Ugandan? ኣብ ዩጋንዳ እንተሊና እሞ ዩጋንዳ ኮይኑ ተሰሚዕና ቅድሚ ዕላል ምጅማርና are you Ugandan ምባል እውን is acceptable። ካልእ ኣገባብ መጀመሪ ዕላል ክኸውን ይኽእል እዩ። ምክንያቱ ብዛዕባ ዩጋንዳ ክትሓቶ ዘለኻ እውን ኣምሲልካ ትላለ ስለ ዘለኻ ማለት እዩ። I am from Eritrea. I am from Eritrea. ኣነ ካብ ኤርትራ እየ። I am Eritrean ከዓ ካልእ ኣበሃህላ እዩ። ኣነ ኤርትራዊ እየ። ኣብ ዝሓለፈ ሰሙን ኣብ ሓንቲ ቪድዮ ኤሪትራ ኤሪትሪያን፣ ኣሜሪካ ኣሜሪካን፣ ቻይና ቻይኒዝ። እቲ ዝበዝሕ ቀሊል እዩ። ኩሉ ኤሪትራ ኤሪትሪያን፣ ኣሜሪካ ኣሜሪካን፣ ናይጄርያ ናይጄርያን ተመሳሳሊ እዩ። ገለ ግን ፍልይ ዝበለ ኣሎ፣ ንብዙሕ ሰብ ዘጋግዮ። ንኣብነት ቻይና ቻይኒዝ። ፍራንስ ተልና ፍሬንች። ኣየርላንድ ተልና ኣይሪሽ። ነዚ ዝሓዘት ዝርዝር ካልእ ቪድዮ ኣላ ምርኣይ ይከኣል። ስለዚ I'm from Kenya ክንብል ንኽእል፣ I'm Kenyan ክንብል ንኽእል። I'm Ugandan፣ I'm Ugandan፣ ኣነ ኡጋንዳዊ እየ። ነዚ ሕቶታት እዚ ንምምላስ ክልተ ኦፕሽን ወይ ምርጫ ኣለና። Yes or no። Yes, I am። Are you Nigerian? Yes, I am። Yes, I am ተልና እወ እየ ተልና ተወዲኣ። No ተልና ግን ምናልባት መብርሂ የድልየና። No, I am not Nigerian, I am Eritrean። ከም ዘይኮንካ ገሊጽካ ድሓር እቲ ናይ ብሓቂ ናሽናሊቲ ናትካ ከዓ ተላለ ማለት እዩ። ንየስ ኖ ትምልከት ሕቶ፣ ነዚ የስ ኖ ዝብል ሕቶታት ትምልከት ቪድዮ ግን ካልእ ቪድዮ ኣለና፣ ኣዝዩ ዝርዝራዊ ዝኾነ መግለጺ ዘለዋ። ምክንያቱ ክልተ ዓይነት ሕቶ ኣለና ኣብ ኢንግሊሽ። የስ ኖ ኩዌሽንስ ንብሎም ኣለዉ። ካልእ ከዓ WH questions። እቶም ብ-WH ዝሕተቱ ኣዝዩ ብዙሕ መልሲ ክህልዎም ይኽእል እዩ። እቶም ብየስ ኖ ዝሕተቱ ግን ክልተ መልሲ ጥራሕ እዩ ዘለዎም፣ ወይ የስ እያ ወይ ኖ እያ። ንኣብነት do you like coffee? Yes or no። ካብዘን ክልተ እዚአን ነዚኣ ትምልከት ከዓ ካልእ ሓንቲ ዲቴል ዝኾነት ቪድዮ ኣላ። ስለዚ ሃገር ምስ ነገረና ሓደ ሰብ ፕሮባብሊ ነቲ ሃገር ንፈልጦ ተኮይና፣ ንኣብነት where are you from ኢልናዮ፣ I'm from Nigeria ተኢልና፣ እሞ ናይጄርያ ንፈልጦ ተኮይና which part of Nigeria ኢልና ንሓትት ከዓ ይከኣል እዩ። እንድሕር እቲ ዓዲ ዘይንፈልጦ ኮይና ጠቕሊልና ግን እቲ ሕቶ ኣገዳሲ ኣይኮነን። ምክንያቱ ተመሊሱ ከም ንፈልጦን ከም ዘይንፈልጦን ወይ ናይ ኣየናይ ፓርት ከም ንፈልጥ ክሓተና ስለ ዝኽእል ኣገዳሲ ኣይኮነን ማለት እዩ። እንድሕር ክንፈልጥ ደሊና ግን which part of Nigeria ወይ ከዓ where in Nigeria። I live in Nigeria ተኢልና ሓደ ሰብ I live in Nigeria ተኢሉ where in Nigeria፣ ኣብ ናይጄርያ ኣበየናይ ወገን ማለት እዩ። ኦኬ፣ እዚኦም እቶም ሓፈሻዊ ሓረጋት ኮይኖም ወይ ሰንተንስ። ከምቲ ዝበልኩ ኣብታ ዝቕፅል ቪድዮ ኣዝዩ ብዙሕ ዳያሎግስ ክንርኢ ኢና ኣብ ዝተፈላለዩ ቦታ። ሕጂ ግን ሓንቲ ዳያሎግ ንርአ። ኦኬ፣ ዳያሎግ 1። At the taxi stop፣ ኣብ መጸበዪ ኣውቶቡስ ወይ መጸበዪ ታክሲ ተራኺቦም ክልተ ሰባት ዘለዋ እዩ። ሃይለ is from Eritrea, Janet is from Uganda. Janet is Ugandan. Okay, let's listen to their dialogue. ሃይለ፣ Uganda is very hot. Uganda is very hot. ኡጋንዳ ኣዝዩ ሙቕ እዩ ይብል ከም መእተዊ። ጃነት፣ is it? Is it ተኢሉካ ሰብ ድዩ፣ ድዩ ኣይተሰማምዕን ማለት እዩ most probably። Is it? Not very hot for me. ንዓይ እኳ ብዙሕ ሙቐት ኣይኮነን መሊሳ። ኦኬ፣ ሃይለ፣ are you from here or are you from around here? ካብዚ ከባቢ ዲኺ? ካብዚ ዲኺ? Yes. Where are you from? እወ ካብዚ እየ። ንስኻ ኸ? Where are you from? Where are you from? ካበይ ኢኻ? I am from Eritrea. I am from Eritrea. ኣነ ካብ ኤርትራ እየ ይብላ። ጃነት፣ nice to meet you. ሃይለ፣ you too. Nice to meet you. You too. እዚአን ክልተ ላይንስ እውን ከምቲ ቀዲመ ዝበልክዎ ክትርጎማ ከለዋ ቃል ብቓለን ዘይኮነ እቲ ክበሃል ዝተደልየ ነገር ኣለሊኻ በቲ ናይ ቋንቋ ትግርኛ ኣበሃህላ ክትርጎማ ኣለወን። ንኣብነት nice to meet you ቃል ብቓሉ ናይስ ጽቡቕ ማለት እዩ። To meet you ከዓ ምሳኻ ምርኻብ እዩ። ሕጂ ኣብ ትግርኛ ግን ሓደ ሰብ መፂኡ እዚ እገለ በሃል እዚ እገለ በሃል እዩ ከላልየና ከሎ ጽቡቕ እዩ ምርኻበይ ዓይነት ቋንቋ ይንጥቀም ኢና። ልክዕ ነዚ ዝመስል ግን ናትና ቋንቋ ኣለና። እዚ ከዓ ጽቡቕ ሌላ። ኦኬ፣ ስለዚ ጃነት ጽቡቕ ሌላ፣ ሃይለ ጽቡቕ ሌላ። ነታ nice to meet you ትብል ጽቡቕ ሌላ እያ። ነታ you too፣ you too ከዓ ንስኻ እውን ማለት እዩ። ንዓኻ እውን እንኳዕ ተላለኹኻ እዩ ኣብቲ ናይ ኢንግሊሽ ቨርዥን። ኣብ ትግርኛ ግን ክልቲኡ ጽቡቕ ሌላ፣ ጽቡቕ ሌላ ብምባል ይዓጽዉ። ኦኬ፣ እዚኣ ሓንቲ ሓጻር ዳያሎግ ነይራ። ኣዝዩ ብዙሕ ዳያሎግ ስለ ዘሎ ኣብ ዝተፈላለየ ቦታ ኣብ ጋርደን ተራኺብካ፣ ኣብ ናይ መሐንበሲ ከባቢታት ተራኺብካ፣ ኣብ ባር ወይ ኣብ ናይት ክለብ ክትራኸብ ከለኻ ትጥቀመሉ ዝተፈላለየ ቋንቋ ስለ ዘሎ ነዚ ኩሉ ካቨር ዝገብር ካልእ ናይ ዳያሎግ ጥራሕ ቪድዮ ትህልወና እያ። ንሎሚ ግን ኣብዚ ወዲአ ኣለኹ። Thank you very much. Bye bye.